أواج أواج أواج. سلام كبرات تخاتاتلتي لاميك رياكشن. What's up beautiful people? We're back. أبزل لكم مو سلام فقري عنا داتمنخو. نلومي نعاكم يزانا قعون يزاني ندولكم مدوات حيزلكم متقلخو. نزا channel حدش زخونكم شير لايك سبسكرايب كومنت بمقبر. يتزحلا حباني دادي شر بولو. ناي وترو تخاتاتلتي نايزا channel كتكونو بتحتنا عدمكم. كم تلمود نزا فيديو كجمروا أخلكم لايك مقبار كي ترسعوا سناي مكتتال بقولتوس كنما حلال فلنا كونكشن نفاستي خخونا لو خمزي ناي فاي واي بقولتوس كنرادادا لنا حرايم بار كبرات تخاتاتلتي نايلو معنت مدبنا دما سنة باباوي سعر حونا أبز نايلو مقنا زغبورو انترفيو نيشتي زما حلال فامل اختلامو نفتا فيديو بلوك أنا الدقر من نجر نايما مسك زيادة سمعني طبق مدبات حيزون بموت صنيرة ما بكلميت كجمر غلو حجي أتي حيزون مرجمر ورئيتوهات ويدهابو تعزبتم وأنا 5 عالم الجمر تابت عميد أدني أني فتيو ما خبير يوم كم حزم بروموت غيرنا تسرح ناس غيرنا نفسه رايو بجهاز زي خستو نو بخمزيت اكتم تو كم زيد ولدولنا تخاتينا نبكون دو دحالي ግን በቶም ተጻረፍቲ ተጸልዮም ንሶም ንባዕሎም ኣብ ምጽራፍ ምስኣተው ዋ ተኾኑ ለውልና ኦኬ ክምሎስ ኢልና ተጸቢና ኣይተመልሱን መዓልታት ሓሊፉ ኣዋርሕ ተጸብጽዩ ዓመታት ምስኮነ ግን ኣብ ምቅባጽ መጽዩ ሕጅውን ጽቡቅ ክረኽቡ ክምለሱና ኣብ ጥዒን ርእሲ ክመጹ ልጠቕምና ነገር ኣብ ኣካል ሃገራት ዘሎ ምህዞታት ሰንዓታት ሓሊፈናና ዘሎ ኣብ ጥበብ ብዙሓት ሃገራት እኔ ኣምጪና ካብኣተንሲ ናይ ድርሰት ክስታይ ከምዚ እዩ ወክስቶ ከምዚ ገይሮም ሰሪሖማ ፊልም ከምዚ ብከምዚ ታይታኒክ ከምዚያ ተደራሲ ከምዚ ኢሉ ተዳይሬክተር ከምዚ ድብል ነይሩ ኣብ ሰራሕ ፊልም እዚ ተሞክሮ ኮንና ነቶም ሰራሕቲ ሓደሽቲ ደለኹም ወላ ትነብርኩም حرايم بار كبرات تخاتاتلتي خمز خنسمعت صنحنا سعر حونا ብዙሓት ኮንተንት ክሪኤተርስ ብጣዕሚ ጽቡቕ መደብ ደቕርቡ ነበሩ ዕልዋ ናይቶም ዝጻረፉ ናይቶም ሕማቕ መደብ ዘቕርቡ ሰባትን ተጸልዮም ናብ ጸርፍን ናብ ዕግርግር እንዳኣተው ብዙሓት ኮንተንት ክሪኤተርስ ሃሉ እንዲ ክብል ጸኒሑ ቅድሚ ነዞም ሰባት እዚኦም ጃጅ ምግባርና ግን መጀመርያ እዞም ንብሎም ደለና ሰባት ስለምንታዮም ኣንፈቶም ድስሕቱ ደለው መብዛሕትኡ ብሰዓት እዚ ንሪኦ ከም ዘለና ሓደ ኮንተንት ክሪኤተር ትምህርታዊ ሓዘል ድዩ ወላ ጽቡቕ መደባት ሒዙ ድመጸ ሰብ ኣይረኣየሉን ስለምንታይ እቲ ኦዲየንስ ናትና ኣብኩም የለን መብዛሕትኡ ዝናህና ሕብረተሰብ ዩቲዩብ ቻነል ንመዘናግዒ ይጥቀመሉ ወንትምህርቲ ይጥቀመሉስ ውሕድ ብፐርሰንቴጅ ተሪኢኸ ኣብ ዩቲዩብ ኣትዮም ትምህርቲ ክንመሃር ኢና ኢሎም ቪድዮ ድኸፍቱ ሰባት ብጣዕሚ እዮም ውሕዳት ብዙሓት ዓበይቲ ዩቲዩብ ቻነላት ኣለዋና ፎሬክስ ትሬዲንግ ድምህራ ዩቲዩብ ቻነላት ኣለዋና ኤዲቲንግ ድምህራ ካሜራ ድምህራ ብዙሓት ቁም ነገር ድሓዛ ዩቲዩብ ቻነላት ኣለዋ ግን እተን ትምህርታዊ ነገር ሒዘን ድቐርባ ዩቲዩብ ቻነላት ድፈልጥዎን ሰባት ብጣዕሚ ኣዝዮም ብጣዕሚ ውሕዳት እዮም ብቁፅሪ ተዓዛቢ ዘይብሉ ከምቲ ዝድለ ኣታዊ ዘይብሉ እሞ ድማ ኣዝዩ ጽቡቕ ትሕዝቶ ዘለዎ መደባት እንዳቕረብካ ዝከታተለካን ዘተባብዓካን እንተዘየለ ግድን ኮንተንት ወይ ድማ ካብቲ ተቕርቦ ነበርካ መደባት ወፃኢ ወፂኻ ከምቲ ብዙሓት ተዓዘብትን ተኸታተልትን ዘለውዎ ንዓኻ ድማ ጽቡቕ እቶት ደእትወልካ ቪድዮታት ክትሰርሕ ግድን እዩ ስለምንታይ ዘራእካዮ ክትዓጽድ ኣለካ ስለዚ ነዞም ሰባት እዚኦም ኣይተሓዘሎም እዩ ስለዚ ኣነ ኩሉ ግዜ ድዛረባ ዘረባ እዚኣ ጊጋ ኣፍቶም ኮንተንት ክሪኤተርስ ኣይኮነን ደሎ እቲ ዝዓበየ ጊጋ ኣፍቶም ተኸታተልቲ እዮም ደሎ እቶም ተኸታተልትናስ እንታይ ዓይነት ቪድዮም ክሪኡ ዝደልዩ ደለው ኣብዚ ሰዓት እዚ ሓንቲ ብዛዕባ ፎሬክስ ትሬዲንግ ተማሃሪልካ ጽቡቕ ጌርካ ዝሰራሕካ ቪድዮን ሓንቲ ድማ ብዛዕባ ሃይማኖትን ፖለቲካን ካብዘን ክልተ ቪድዮ እዚአን ኣየነይቲ ቪድዮኣ ጽቡቕ ትረአ እዚ ኩላህና ደይነ ከሕዶ ሓቂ 100% እታ ብዛዕባ ሃይማኖትን ፖለቲካን እንዳተዛረብካ ዝሰራሕካ ቪድዮ ኣዝያ ጽቡቕ ትረአ ኣብ ሰዓት እዚ ስለዚ እቲ ጌጋ ኣብቶም ዩቲዩበራት ዲደሎ ወላስ ኣብቶም ተዓዘብቲ እዚኣ ናባኹም ገዲፍ ያለኹ ኣብ ኮመንት መልስዋ ኢኹም حرايم بار كبرات تخاتاتلتي لاميك رياكشن بزنايلو معنت مدب عجبكم من تزناقعكم من كتكونوا تسفان لا قبركو حبوشنا قديم ما تحبوشنا
ኣብ ዝቕፅል ብኻልኦት ኣዘናጋዕትን ኣዛነይትን ቪድዮታት ስጋብ ንራኸብ ሰናይ ቅነ ፒስ ኣውት